ሰላምታና ኣብ ዘዘለኹም የብጻሕኩም። ከመይ ትቕንዩ ዝኸበርኩም ተኸታተልቲ መደባት ሲነማ ሰመረ? ንሎሚ እውን ከም ወትሩ መምህር ሜሮን ሃብተማርያም ዝለኣኸልና መንጸሮር ዘርእስታ ዛንታ ሒዝናልኩም ቀሪብና ኣሎና። ንሎሚ ቀዳማይ ክፋላ ኢና ሒዝናልኩም ቀሪብና ዘለና። ሰናይ ምክትታል። ናይ ሎሚ 4 ዓመት እዩ። ትርኢት ውዙን ኣከዳድንኡ ርኢኻ ምስ ናይ ኣእምሮ ጸገሙ ዝተወለደ ሰብ እምበር ብጥዕንኡ ዝተፈጠረ ኣይመስልን እዩ። ብዙሕ ግዜ ስቕታ ይወሮ፣ ንበይንኻ ምዕላልን ምዝራብን እዩ ዝፈቱ። ኣብ ገለ እዋን ከኣ ንዝረኸቦ ሓላፊ መንገዲ፣ "መን ሽምካ? ናይ ሽጋራ እንተሃሊካ ኣባራእየልና፣ ናይ ሻሂ" ይብል። ኤህ ምስኪናይ፣ ዘኪዎስ ምስዚ ኩሉ ፍልጠቱን ብልሑንሲ ከምዚኣ ኮይኑ ክተርፍ? ኣይወ ብጥዕንኡ እንከሎ ዘይረኣየ ዝብል ድማ በቲ ካልእ ይስማዕ። መቋጽርተይ ኣቓልቦ ዝሃበኒ ኣይመስልን። ኣብ ደቂቕ ደቂቕ ሽጋራ የትክኽ። ጸጸኒሑ ኸኣ ፍሽኽ ጽውግ የብዝሕ ነበረ። ኣብ ሓደ እዋን ክልተ ነንበይኑ ስምዒት የርኢ ምንባሩ ደንጸወኒ። ዘኪ ሓወይ፣ ምስዚ ትወስዶ መድሃኒት ሽጋራ ከይሃስየካ ይኣኽለካ እሞ ዕላልና ክንጅምር። ካብ ዝመጽእ ብውሕዱ ኣርባዕተ ሽጋራ ስሒቡ ይኸውን እዩ። ክሳብ ክንድዚ ውሉፍ ምዃኑ እውን ኣርመመኒ። ይቕሬታ መምህር፣ ትኪ ዶ ወዲኤካ? ደሓን፣ እዚኣ ናይ መወዳእታ ክስሕባ እሞ ናብ ጉዳይና ክንኣቱ ኢና። ተስፋ ዝህብ ዘረባ ኣስምዓኒ። ጽቡቕ ኸራይ። ዓቕለይ ምስታ ኣብ ምጽንቃቕ ዝነበረት ሽጋርኡ ከይጽንቀቕ ስክፍታ ዝነበሮ ኣይመስልን። ኣብ ምውዳእ ዝነበረት ሽጋርኡ ፍቕሩ ክገልጸላ እዩ መስለኒ፣ ተዓሚቱ ብስምዒት ሰሓባ፣ ብሓውሲ ምምጻው። ሓንቲ ቡን ደሞ ክደግም መምህር? ናብታ ኣሳሳይት እናጠመተ። ዝብሎ ኣይነበረንን። ድላዩ ክገብር ርእሰይ ብምንቕናቕ ሓበርክዎ። ኣብኡ እንከለኺ ቡን እስከ ድገምና ሓፍተይ። ከይመጸቶ ብማዕዶ ተዳህያ። ክሳብ ኣሳሳይት ትመጽእ ጉዳይ መቋጸሪና ክንገብር መደብኩ። እንተኾነ ኣባት ነብሱ ናይ ቃል ጾም ከም ዝኣወጀሉ ምስ ስቕታ ተመሓዘወ። ዓቕሊ ክገብር ከም ዘለኒ ተገንዘብኩ። ኣቦይ በራሕ እዩ ነይሩ መምህር። ዘኪዎስ ኣገሪሁ ኣፉ ከፈተ። ልቦና ግን ምሉእ። ብርሒ ርእሰይ ካብ ናቱ እዩ ዝብገስ። ምሉእነት ዘይብሉ በራሕ ዕድለይ እውን ካብኡ። ካብ ዛንትኡ ቦኪሉ ዕላል ፈለመለይ። ኣብ ኣዲስ ኣበባ እየ ተወሊደ ዓብየ። ምሉእ ደኣ ኣይኮነን እምበር ዝበዝሐ ክፋል ትምህርተይ እውን ኣብኡ እየ ኣጠናቒቐ። ገዛውትና ዘኪዎስ ዘርኣይ ዝበሃል ጨርቆስ ተባሂሉ ኣብ ዝፍለጥ ከባቢ እዩ ተወሊዱ ዓብዩ። እታ ስድራ ክልተ ኣዋልድን ሓደ ወድን ዝፈረየት እያ። ዘኪዎስ፣ ኤልሳቤጥን ኣብ ዓዲ ጥልያን እትቕመጥ ሳሮንን ኣቦኡ ወናኒ ጋራጅን መካይንን ስለ ዝነበረ፣ ኣብ ናይ ኣቦኡ ትካል እናሰርሐ እዩ ዓኺኹ። ብልቦና ተማእዚዙ ዝኸይድ ዓርኪ ኣቦኡን ኣርኣያ ኣሕዋቱን ድማ ነበረ። ዘኪዎስ ኪኖ ኣብ ሓዳር ገዛ፣ ኣብ ጉዕዞ ትምህርቱ እውን ሰናፍ ኣይነበረን። ክሳብ ዩኒቨርሲቲ ብምብጻሕ ብዓውዲ ባዮሎጂ ተማሂሩ እዩ። ቀዳመ ሰንበት ኢና ስራሕና ነሰላስል። ካብ ሶኒ ክሳብ ዓርቢ ድማ መጽናዕቲ። ጻዕቂ ስርሑን ጉዕዞ ትምህርቱን ኣወዳዲሩ ሃልኩ ብንጹር ኣብርሃለይ። ግናስ ተበሪህዎ ይኸዶ ከም ዝነበረ እውን ኣይሓብኣለይን። እቲ ምኽንያት ዘይመድከሚኡ ካልእ ኣይነበረን። ኪኖ ብእግሪ ብሕልና ናይ ምኻድ ባህሪ ስለ ዝወነነ እዩ። እዝከረኒ ካብ ጨርቆስ ተበጊሰ ናብቲ ኣራት ኪሎ ዝርከብ ዩኒቨርሲቲና ብወኒ ይግስግስ ነይረ። ዮናስ እቲ ዝፈትዎ ዓርከይ ድማ ኣብ ቤት ትምህርትና ይውሰኸኒ። ዘኪዎስን ዮናስን ትኽትንፋስ ኣዕሩኽ እዮም ነይሮም። ዮናስ ዋላ እኳ ንዘኪዎስ ወዲ ከባቢኡ ኣይኹን፣ ምስኡ ኣብ ሓደ ዩኒቨርሲቲ እዮም ዝመሃሩ። ሶሉስ መዓልቲ ነበረ። ኣብ መጽናዕቲ ነዊሕ ግዜ ወሲዶም ስለ ዝተሰላኸዩ፣ ነብሶም ምዝናይ ደለየ። ዮና ሓወይ፣ ብመጽናዕቲ ደኺምና ስለ ዝወዓልናስ ገለ ፍኹስ እንተበለና ዶ ክንዘናጋዕ? ዘኪዎስ ከጽንዕሉ ዝጸንሑ ጥራዝ እናዓጸፈ ተዛረቦ። ዮናስ እውን ተሰማምዐ። ዘኪዎስ ተዳልዩ ብምንባሩ ሓዲግዎ ንግዳም ወጸ። ኣብ ኣፍ ደገ ዩኒቨርሲቲ ኮይኑ ድማ ከባቢኡ ክዕዘብ ጀመረ። ኩነታት ናይተን ተኣኪበን ዝመጻ ዝነበራ ተማሃሮ ካልኣይ ደረጃ ስለ ዝሰሓቦ ድማ ኣዒንቱ ለኣኸለን። እናተጫረቓን እናሰሓቓን ክመጻ ተዓዘበን። ድሕሪት ተመሊሱ ዝሓለፎ ናይ ሃይስኩል ምቁራት እዋናት ዘኪሩ ተደፋነቐ። ሽዑ መማህርተይ ዝነበሩ ሕጂ ኣበይ ኣለዉ ብምባል እውን ንነብሱ ሓተታ። ገሊኦም ሃገር ጸዊዓቶም ንሳ ዝሓተተቶም ከማልኡ መሮር ክሰፍሩ እንከለዉ፣ ገሊኦም ድማ ምንባር ኣብ ዘይዓዶም መሪርዎም ኣዲስ ኣበባ ጠንጢኖም ምስቶም ዘፍቅርዎም ህዝቦም ተሓዊሶም ኣለዉ። ዝተረፉ ድማ ስደት ቀጺሎም። ብኡ ኣቢሉ ነታ ኣብ ዓዲ ጥልያን እትቕመጥ በኹሪ ሓፍቱ ዘኪሩ ተደፋነቐ። ከምዚ ኢሉ ክንደይ ከም ዝጸንሕ ኣይተረድኦን። ናብ ውንኡ ምስ ተመልሰ፣ ንብዓት ናፍቖት ዝቋጸራ ኣዒንቱ ብጉንቦ ኣእዳዉ ሓንሲሱ፣ ከም እንደገና ጠመትኡ ናብተን እናቐረብኦ ዝመጻ ዝነበራ ተማሃሮ ኣበለ። ሕጂ ግን ንቕድሚት እምበር ንድሕሪት ክሓስብ ዘየኽእል ስምዒት እዩ ተቖጻጺርዎ። ሓንቲ ካብተን ተማሃሮ ኩለንትንኡ ማሪኻ ራዕዲ ኣእተወትሉ። ንእለት እስትንፋስ ሓጺርዎ፣ ህርመት ልቡ እምበረ መጠን ሓነነ። ናይ ምንታይ ምልክታት እዩ ዝኸ? ንነብሱ ሓተታ። ከምቲ ኣብ መጻሕፍቲ ዘንብቦ እንተ ደኣ ኮይኑ ግና፣ ናይ ፍቕሪ ስምዒት ክኸውን እዩ ዝኽእል። እሞ ፍቕሪ ክሳብ ክንድዚ ናይ ፍረ ስምዒት ይሕድር ማለት ድዩ? ኖ፣ ፍቕሪ ምሒር ትብዓት ከም እትሽምት እዩ ዝገብረካ። ፍቕሪ ንሮሚዮ ክሳብ ክንደይ ድዩ ተባዕ ከም ዝኸውን ገይርዎ? ነታ ካልኣይ ዓመት ተማሃራይ ዩኒቨርሲቲ እንከሎ ዘንበባ ሮሚዮን ጁልየትን እትብል ናይ ሼክስፒር መጽሓፍ ዘኪሩ ክተባባዕ ፈተነ። እታ ንጠመትኡ ግብረ መልሲ ክትህብ ሰሰሪቓ ትጥምቶ ዝነበረት ከደረይቲ ጎርዞ ግዳ ተዛንዩ ንኽሓስብ ኣይሓገዘቶን። ኣብ ገጻ ንብረት ከም ዝጠፍኦ ኣተኲሩ ጠመታ። ኣዒንታ ደበና ዘይብሉ ሰማይ እዩ ዝመስል። በርሃውሃው ኢሉ ተራእዮ። ምጭውነት ፍረ ገጻን ዓብላሊ ቁመታን ከም እንደገና ፍርሒ ፈጢሩሉ ረዓደ። ዕላል መሓዙታ ኣሞንግያ ጸጸኒሓ ብስያፍ ክትጥምቶ ተዓዘበ። ንጠመታኣ ሃሳስ ፈገግታ ምስ ሓወሰሉ፣ ልቡ ናህሪ ዲግዲግታኣ ወሰኸት። ሄይ ዛኪኖ! ዮናስ ካብቲ ኣትይዎ ዝነበረ መውጽኢ ዝሰኣነሉ ጠመተ ኣገላገሎ። እንታይ ደኣ ክሳብ ክንድዚ ተሃኒንካ ትጥምት? ኣዒንቱ ናብቲ ኣዒንቲ ዓርኩ ዝጥምትኦ ዝነበራ ኣንፈት እናጠመታ ተዛረበ። ቱ ዘ ስታር። ነታ መሃነኑ ዘጥፈአት መንእሰይ ኮኸብ ኢሉ'ዩ ኣጠሚቕዋ። ከናፍሩ ብተምሳጥ ረማጠጠን። ኣንታ ክሳብ ክንድዚ ድዩ ኣቓልቦይ ተሳሒቡ ጸኒሑ? ብምባል ንነብሱ ነዓቓ። ነየነተን ማለትካ እዩ ዘኪ ሓወይ? ነዛ ኣብ ቅድመኻ ዘላ ዘራፍ። ንሳባ ማለትካ ድዩ? እንታይ ይፈልጣ እየ ጥራይ ከይትብለኒ። ልቡ ከበሮ ሓምሓም ሃረመት። ዓርኩ ዝፈልጣ እንተኾይኑ ነገራት ብቕልጡፍ ከም ዝሰልጥዎ እዩ እምነት ኣሕዲሩ። ከመይ ደኣ ገዛውታ ምሳና እዩ። ኣቦይ ተስፋ ብሩኽ ይበሃሉ እባ። ኣዲኣ ድማ ኣደይ ጽገወይኒ። እንታይነታ ነጊሩ ብተዘዋዋሪ ኤርትራዊት ጓል ሃገሩ ምዃና እውን ኣበሰሮ። ዮና ሓወይ፣ እሞ ገለ ክፈልጦ ዘይክእል ስምዒት ይወረኒ ኣሎ። ኣፍቂረዮ ከይከውን ደኣ? ኣንተጎሉ። ክሳብ ክንድዚ? እሞ ድማ ኣብ ናይ ሓደ ግዜ ጠመተ? ኣግርሞቱ ገለጸ ዓርኩ። ዛኪዎስ ግን ካብኡ ንደሓር ብዛዕባኣ ክሓስብ ድቃስ ሰኣነ። ኣብ መጽናዕቱ ትመጾ፣ ኣብ ሕልሙ ትመላለሶ፣ ኣብ ስርሑ እውን ከምኡ። ሓደ ዕለት ብስቕታ ናብ ጥቓኣ ቀረበ እሞ፣ "ጽብቕቲ፣ ሄይ ጽብቕቲ" እናበለ ተዳሃየ። ንዓይ ዶ ትኸውን? ቅኔ ያሬድ ዝጥዕም ደሃያ ድርኳሓትሉ። እቲ ንድቃሱ ተጫሪትዎ ዝቐነየ ፍቕሪ ብደሃይ ኣቢሉ ናብ ኣእዛኑ፣ ጸኒሑ ድማ ናብ ልቡን ምሉእ ሰብነቱን ተባጽሐ። ተብዐ ድማ። ንዝተሰነፈት ልቢ ኣምላኽ ፍቕሪ ትብዓት ይልእከላ ይመስለኒ ብምባል ምስ ውሽጡ ተዛረበ። ብድሕሪ እዚ ስምን ኣድራሻን ኣብ ምልውዋጥ ተበጺሑስ ኣብ ዲቕ ዝበለ መዓልካ ሓደርካ እውን ተበጺሑ እዩ። ድሕሪኡ ኸዳ ከመይ ኮነ ርክብኩም? ሕቶይ ወርወርክሉ። እናመሰጠኒ ይመጽእ ብምንባሩ ምሉእ ኣቓልቦ ይሃብክዎ። ነዚ ደኣ እንታይ ዘረባ ደሊኻሉ? ሓሳብ ልብታቶም ገና ከይተቓረቡ እንከለዉ ተመሳሳሊ ህርመት ስለ ዝነበሮም ቀልጢፎም እዮም ተወሃሂዶም። ብቐደሙ እውን ቃላቶም ከየምለቑ ብዒንቶም ዝለኣኽ ዝነበረ ፍቕሪ ምስጢር ውሽጦም ይምስክር ነይሩ እዩ። እዚ ምውህሃዳት ብዘይ ሕብእብእ ምስ ተዘራረቡሉ ድማ ምድንጓያት ከየርኣዩ ልቡን ልባን ብቕልጡፍ ኣዋሰብዎም። ፍቕሪ ምስ ሓመመ ንሳ እውን ተለኸፈት። ድሕሪ እዚ ፍቕሪ ፈለማ ኣሃዱ ኢሎም ፈለምዎ። ጠጥዕሙ። ነዚ ክርስዕዎ ድላዮም ኣይነበረን። ጥቡቕ ቅርርቦም ዝሮት ተማሓዚዎ ከይተርፍ ድማ ፍቕሮም ብመርዓ መወስዎ። ብስምምዕ ክልቲኦም ከኣ ኣብ 1995 ብወግዒ ቃል ኪዳን ኣሰሩ። ዓመትን መንፈቕን ድሕሪ እዚ ፍጻሜ ዘኪዎስ እዚ ምስ በለ ኣተነፋፍስኡ ከቐልጥፍ ተዓዘብክዎ። እንታይ ኮይኑ ኣሎ? ውሽጠይ ብፍርሂ ተቐራጠመ። ንፍቕሮም ዝዓናቐጹ ኩነት ከይፍጠር እዩ ስግኣተይ። ሳባ በዓልቲ ቤተይ ነፍሰ ጾር ኮይና። ዘኪዎስ ዕላሉ ቀጸለ። ግዳ ገጹ ዓማጠረ። በእዳው እውን መታልሑ ሓዘ። ጥንሲ ሓጎስ ወላዲ መሊሱ ዘረስርስ ጽቡቕ ጅማረ ክንሱ ንዘኪዎስ ስለምንታይ ወጅሃቱ ደምሲስዎ ኣርመመኒ። እንታይ ድዩ ኣጋጢሙ ዘኪዎስ ሓወይ? በጃኻ መምህር፣ ርእሰይ የሕመኒ ስለ ዘሎ ቅድም ከኒና ክወስድ። ካብ ጅብኡ ከኒና ኣውፅአ፣ ሽጋራ እውን ምስኡ። ገለስ ኮይኑ ኣሎ በልኩ ብውሽጠይ። ትርኢቱ ዘርዕድ ምንባሩ ጽቡቕ ስምዒት ኣይሃበንን። ዛኪ ነብሲ፣ ሕጂ ሽጋራ ዘይኮነ ከኒና ምውሓጥ እዩ ዝጠቕመካ። ክገንሖ ፈተንኩ። ቡን እባ በለለይ። ሳልሰይቲ ቡን እውን ኣዘዘ። ዝደለኽዎ ክረክብ እንተኾይነ ክጽመሞ እዩ ነይሩኒ። ክሳብ ቡኑን ሽጋርኡን ኣቋስዩ ዝውድአን ድማ ተጸበኽዎ። ጠባዩ መትሓዚ እየ ስኢነሉ። ጽቡቕ ክዕለኒ ጸኒሑ ይትክዝን የስግልን። ሰበይተይ ኣብ ግዜ ጥንሳ ጥዕና ይውሕዳ ነይሩ መምህር። ባዕሉ ተመለሰኒ። ኣዒንቱ በርበረ ተቐብአ። ከየስተብሃልኩሉ ጸኒሐ እምበር ኣዒንቱ እውን ብንብዓት ቀንበይበይ ኢለን ነበራ። ቃላቱ ተበታተኸ። ሕራይ እንታይ ኮይና ሽዑ? ደጊመ ሓተትክዎ። ክትሓርስ እንከላ ንበኽሪ ወደይ ተማሊኣ ተዓዚራ መምህር። ከኒንኡ ብዘይ ዝኾነ ፈሳሲ ውሒጡ ተዛረበኒ። ኣዒንቱ ብሓይሊ ጸቒጡ ኣዓመተን። ኢዱ ዓሚኹ ኣብ ኣፉ ብምእታው ድማ ብሓውሲ ልቕሶ ኣምሪሩ በኸየ። መኻልፍ ዝበዝሖ ገጻት ህይወቱ ኣኣብ ጽባሕ ብዝኽሰቱ ሽግራት መዕቆብ ፈተናታት ኮነ። ዘፍቅራ በዓልቲ ቤቱ ርእዩ ሰኣና። ኣብ ምዝዛም ዝነበረ ናይ ዩኒቨርሲቲ ትምህርቱ ካብ ብስጭት ዝተለዓለ መዕለቢኡ ከብጽሖ ኣይከኣለን። እዚ እውን ተኾለፈ። ሓሳብ፣ ጭንቀት፣ ስእነት ድቃስ ተደራሪቦም መፍቶ ቅዛነት ገበርዎ። ቀረብቱ ነዚ ሓድሽ ባህሪ ምልማድ ሰኣንዎ። ብስጭት ተወሳኺ ሕማም ከየድህበሉ እውን ስክፍታ ኣሕደሩ። ዛኪ ሓወይ፣ ኩሉ ፍቓድ ፈጣሪ እዩ በጃኻ ኢልናልካ። ሓዘን ይኣክል። ዮናስ ዓርኩ ደጋጊሙ መኺርዎ እዩ። ስድርኡን ኣሕዋቱን ብዘይ ምቁራጽ ገሰጽዎን ኣጸናንዕዎን። ሓዘኑ መጽወሪ ዝኾኖ ዓቕሊ ግን ሰኣነ። ሳባ በዓልቲ ቤቱ ካብ እትዓርፍ ዓመት ሓሊፉ። ጭንቀት ውሽጡ ከዕርፍ ግን ኣይተራእየን። እዚ ከይኣክል ጓሂኡ ዝደራርዕ ኣብቲ ቤት ሓድሽ ሽግር ተኸሰተ። ነዚ ኸ ከመይ ኢሉ ክጻወሮ? መን ጾሮር? ክቡራትን ክቡራንን ሰማዕትና፣ ቀዳማይ ክፋል ዛንታ መንጸሮር ኣብዚ ተዛዚማ ኣላ። ካልኣይን ናይ መወዳእታን ክፋላ ኣብ ዝመጽእ መደብና ተኸታተሉ። ኮመንት፣ ሼር፣ ላይክ ከምኡውን ሳብስክራይብ ኣይትረስዑ እናበልና፣ ኣብ ዝመጽእ መደብና ክሳብ እንራኸብ ሰሰናዩ ንኹልና።